ጠንካራ ሴት መቼም ቢሆን ተስፋ አትቆርጥም። ልታዝን፣ ሊከፋት፣ ሊከብዳት፣ ልታለቅስ ትችላለች። ነገር ግን እንባዋን አብሳ ድጋሚ ትነሳና መንገዷን ትቀጥላለች። ማንም ቢሆን ሊያስቆማት አይችልም። በርቺልኝ የኔ ጠንካራ ሴት። ጠንካራ ሴት መቼም ቢሆን ተስፋ አትቆርጥም። ልታዝን፣ ሊከፋት፣ ሊከብዳት፣ ልታለቅስ ትችላለች። ነገር ግን እንባዋን አብሳ ድጋሚ ትነሳና መንገዷን ትቀጥላለች። ማንም ቢሆን ሊያስቆማት አይችልም። በርቺልኝ የኔ ጠንካራ ሴት። ጠንካራ ሴት መቼም ቢሆን ተስፋ አትቆርጥም። ልታዝን፣ ሊከፋት፣ ሊከብዳት፣ ልታለቅስ ትችላለች። ነገር ግን እንባዋን አብሳ ድጋሚ ትነሳና መንገዷን ትቀጥላለች። ማንም ቢሆን ሊያስቆማት አይችልም። በርቺልኝ የኔ ጠንካራ ሴት። ጠንካራ ሴት መቼም ቢሆን ተስፋ አትቆርጥም። ልታዝን፣ ሊከፋት፣ ሊከብዳት፣ ልታለቅስ ትችላለች። ነገር ግን እንባዋን አብሳ ድጋሚ ትነሳና ሰላማት ፋሚሊ ከመይ ኣለኹም? ኣነ ሰላም እየ እግዚአብሔር ይመስገን። ከመይ ነጥዕና ከመይ ቀኒኹም? ኣብዚ ለይቲ ለይቲ ማለት እዩ ብጣዕሚ ለይቲ 11 ሰዓት ወይ ከዓ ብናስእዲ 5 ሰዓት መጀመርያ ብድምፀይ ቅርታ ምክንያቱ ብጣዕሚ ሕሙን እኒኦ ድምፀይ ሰዓል ሒዙኒ ማለት እዩ። መናደዲ ዶ ዝሮ ያ መን ክገብረ ይኽእል ተላዒለ ምስ ተለዓልኩ ኣብዚ ካብ ምድቃሰይ ዝለየለ ሽፎነ ገይረ እና ከም ዝልሙድ ቤተክርስትያን ንምኻድ እዩ ለይቲ ተላዒለ እኒአኹና ደቂ ቅድስት ድንግል ማርያም ቅድስት ድንግል ኪዳነ ምሕረት እንኳዕ ንኪዳነ ምሕረት በዓል ኣብዝሐኩም ኣብዝሐና ክብል ይደሊ። ምክንያቱ ፅባሕ ናይ ሎማዓንቲ ናይ ሰንበት እዩ ዝውዕለ ግን ፅባሕ ኪዳነ ምሕረት ከም ዝፈልጡ ከተማ ጉላዕ ብፍሉይ ዝኽበረሉ በዓል ዓመት እዩ ገዳም እዩና እንኳዕ ኣብዝሐክን ክብለክን ይደሊ። በተለይ ኣብ ስደት ዘለክን ብሰላም ዓድኽን ይምለስክን ከምዚ ኣነ ዓደይ ሰላም ኮይነ ልነብር ኣለኹ ደስ ሊበት ልነብር ኣለኹ ከም ይምነየልክንና ኣብዚ ነፀላይ ገባቢረ ምናምን ያው በይነ ክኸድን ቢልየ ደቂ ሳያን እያ ምክንያቱ ሒዘያ ክኸደ ይኽእል ለይቲ እኒኦ ያው ለምሳሕሚ ያክል ተላዒለ እምበር ብክንደይ ግድየ ተላዒለዮ ኣይፈልጢ ብጣዕሚ ርእሰ ለዝረኒ ብጣዕሚ እዩ ልሕመንሎ እንታይ ኮይኑ ኣይፈልጢ እንታይ ችግሩ ብቻ ክሰርሕ ስለ ዝደለኒ ብጣዕሚ ለየ ብዙሕ ድንኪ ብኮመንት ለት ኣይጠፊእኺ ኣብ መሰንጀር ልዕለ ብጣዕሚ ብዙሓት ኣሕዋተይ ትፅይቃኒ ኢኽን ኣም ሶሪ ግን ሲልካ በቃ እንድብረካ ነገር ከም ዝፈልጥዎ ዓድና ምዝለሎ ኩነታት ምንም እዩ ክትሰርሕ ለይገብረካና ብቻ እግዚአብሔር መስከን እስከ ኸዝልልና ኸናመን ኮይኑ ያው ካብ ቤተክርስትያን ምስ ተመለስኩ ሞባይል ሒዘያ ኣይኸድኩ ምክንያቱ ለይቲ ስለ ዝነበረ ዓድና እዛም ዝትፈልጦ መፍርሒ ኢና ብኩዓይ ማይ ትኩስ ገርገር ኣቢለ ኣቃጢኒ እዩ ምክንያቱ ብጣዕሚ ኢና ደረቐ ንስጣፍ ኣብዚ ከዓ ሕምባሻ ኢለዊሰ ካብ ቤተክርስትያን ምስ ተመለስኩ ማለት እዩ ስዋለ ሰሪሕና ኢና ናይ ኪዳነ ምሕረት ብጣዕሚ ደስ ልብል እንታይ ብቻ ኣይፈልጢ ብጣዕሚ ሕሙን እዩ ግን ደስ ኢሉኒ በቃ ስዋ ዘይተሰርሐ ነገር የለ ኣብ ገዛና በርክፅ ብዙሕ ጋሻ ናይ ልመፅእ ግን እንታይ ምኾንካ ኣይፈልጢ ደስ ኢሉኒ ክሰርሕና ኣብ ገዛኻ ናይ ባዕልኻ ገዛ እሞ ክኾን ከሎ ኩሉ ነገር ባዕልካ ትውንነ ነገር ተሎ ደስ ዝብለካ ኢኻ ትሰርሕ። እግዚአብሔር መስከን ላውዚ መዓልቲ እዚ ላውዚ ክብሪ እዚ ለበቅዐኒ ምክንያቱ ኣነ ኩሉ ግዜ ሓደር ገይረን ኣለኹ ኣብዚኹም ነይረ ውረዮ ነይረ ጭራሽ ናይ ኪዳነ ምሕረት ኣሕሊፈ ኣይፈልጢ ዓመቱ እግዚአብሔር መስከን ኣብዚ መዓልቲ ስለለፅሕኻኒ ጎይታዬ ማዕረይ ኣደይ ኪዳነ ምሕረት ማለት እዩ ብጣዕሚ እየ ለመስግን ናብዚ በረከት እዚ ስለለዓደምክኒ ማለት እዩ። ብቻ እውነት ማለት እዩ ከመይ ድዩ ብጣዕሚ ለናደካ ነገርሲ ዓድና እግዚአብሔር መስከን እስካብ ሎማዓንቲ ሰላም እኒኦ ብቻ ባንኪ የለይ ከም ዝትፈልጦ 1500 እኒኦ ልወሃቡ ለሰብና ብጣዕሚ ልድብረካ እውነት ከም ደስታኻ ገዚእኻ ትሰርሕ ኣይትኽእሊ ከም ደስታኻ ሸሚትካ ክትበልዕ ኣይትኽእሊ ትራንስፈር ለሓደ ሓደ ሰብ ኣይንቕበል ይብል ሰብ ስለለሎ ማለት እዩ ብቻ ብጣዕሚ መናደዲ ብእውነት ሓደ ሓደ ይርድኡ እዮም ሓደ ሓደ ከዓ ምንም ነገር ለይርድኦም ነገራት እኒኦውና ልምንታይ ምኾነ ኣይፈልጢ በርግጥ ኩሉ እኒኦ ኩሉ የውሊ ማለት ኣይኮነ ኣብ ባንኪ ቤት ግን ሓደ ሓደ ሰብ ካብ ባንኪ ቤት ኣውፅኡ ዝጥቀም ሰብ ስለለሎ ብቻ ምንም ክለክን ኣይኽእል ኣነ እስካብ ሎማዓንቲ ምንም ነገር የለይ ሓድሽ ነገር ግን ናይ ባንኪ ቤት በተለይ ብጣዕሚ ሰብ ዝጎድኣሎ እግዚአብሔር ኣምላክ ልቦና ይሃቦም እምበር
ካብ ለክን ብላዕሊ ብእውነት እና ገዛና ኣጻራሪና ያው ላዕሉ ኣጻራሪ ስለለቀንኹ ላዕሉ የስኢለ ኣጻራሪ ኣለኹ እምበር ነገር ክነይ ኸሊ ብጣዕሚ ሓያል ሰዓል ድዩ ኣይፈልጥ መድሓኒት ንገራኒ ብጣዕሚ ኮፍ ኢለ ነይረ ርእሰይ ዝረኒ ደው ኢለ ነይረ ርእሰይ ዝረኒ እንታይ ምዃኑ ኣይፈልጥ ብቻ ኣብ ሰሙን ይኮነ እንደውም ወርሒታ ኣካባቢ ይገብር ድሓናየ ነይረ ግን ኣብዚ 2 ሰሙን ስለለ ብጣዕሚ እናነገደደኒ ኸይዱና መድሓኒት ሞኪረየ ብቻ ኣይፈልጥ እንታይ ክገብረሉ እንደይ ብቻ ተመስገን ብሂወት ታሊኻ ተመስገን ኢና ያው ከምዚ ልሙድ ናይ ሰንበትም ናይ ክዳን ምሕረት ዝግጅትም ብጣዕሚ ደስ ልብል ውይ ክነግረክን ኣይኽእልና በተለይ ደቂ መዳም በእውነት ብጣዕሚ በቃ ደስ ይብለካ እውነት ብቻ ኣነ ክለክ እንደሊ ዓዲ መፂና እንታይ ኢና ንሰርሕ ዓዲ መፂና እንታይ ኢና ንገበር መፅለሊ ተሃሊክን እኹል እዩ ግዴታ ድዩ ገዛ ተይልካኒ ግዴታ እዩ ምክንያቱ መፂኻ ተዕርፋሉ ማለት እዩ ኣብዚ ኢለ ኣይትርእየኒ ናይ ምስትዋት እዩ ደገና ኣነ የርኢ ኣለኹ ምስትዋት ናርኣየት ትጭፍር ጓለይ ብቻ ዋና ምስትዋት በቃ ኖርማል ገዛ ክልል ከለኹ ከምዚ ዳዕብ እየ ልፅርያ ገዛይና ፏ ኢለ እየ ልፅርዮ ብቻ በቃ እንድዒ ናይ ህዝቢ ክዳን ምሕረት ደስ ይብለኒ እስቲ ምሕረት ተውርደልክ ክነብ ኮመን ፀሓፍ ኣለይ ብቻ ደስ ይብል እውነት ገዛኻ ከምዚ ናይ ባዕልኻ በተለይ ትኾን ተሎ ከምዚ ፅርይ ተብለትና ምናምን በቃ ማንም ሰብ ነጋሰብ የለይና ደስ ይብል ዝግጅት ናይ ክዳን ምሕረት ማለት እዩ ብጣዕሚ ዝገረመኒ ነገር ኣነሲ ከምዚ ኣፅሪረ የብልካ የመና ወዶ ገዛናስ ኣነ ጓል ኢና ግን ንምንታይ ምኾነ ኣይፈልጥ ብጣዕሚ ኢና ንርስሖ ብጣዕሚ ሰፍ ነብሎ ከዚ መጀመርያ ናርኣኹ ንነበርክ መጀመርያ ተኣተለኹ ሰዓራት ትማሊ ሓፂረ ቅሚጦ እዩ ነይረና ሓፂዮስ ምስ ደረቀ ተይደረቀ ነይሩ እየ ላው ገይረዮ ብቻ በቃ እንድዒ ይፈልጥ ከምዚ ዳዕያል ነገር ይመስል ገዛናስ ክልተ ሰብ ዋላ ንኹን ግን ብጣዕሚ በቃ እንድዒ ኣነ ድየ ሰውዬ በቃ ችኩልቲ ማለት ሲለ በቃ ተገዳሲት ናኾንኩ ኣይፈልጥ ከምዛ ርኽና ምስትዋት ናፋቢልና ያው እዚ ውሽጡ ሓፃፂዮ እየ እንድየ ግን ንቃና ንምርኣይ ንምሕጓስ ያክል እዩ ገዛኻ ክንደይ ናይ ደስተኛ ሃም ትኾን እምበር ሓፃፂዮ እዮም እየ ውሽጡ ገለ ግን ብቻ ደስ ልብል መጋረጃ ብቻ ረቂቕ ኮይኑ ፀሊእ እዩ እምበር ከለሩ ደስ በሃሊ ምስ ሶፋ ማች እዩ ብቻ ከምዚኣ ጌርና ገዛና ፅርርየ ኣቢልና ክነግረክን ኣይክእልን በቃ ናይ ሂወትና ሂወት መቐረት ለለዎ ሂወት እሞ መስላል ክትኮን ተለኻ ክነግረክን ኣይክእልን ግን ደሞ ኣንቲ ብጣዕሚ በቃ ናስራሕኩ እየ ኢለ ማለት ግዴታ ስለ ዝኾነ ግን ብጣዕሚ በቃ እንትን ኮይነ ኢለ ሕምኑ ኢለ ገዛ እንዳውም ዳ ክዳን ምሕረት ምሸት ክኸድ እየ ሓሳበ ነይሩ ኣብ ድራር ገለ ግን ኣይኸድኩ ያው ለይቲ ኢና ንኸድ ማለት እዩ ፅባሕ ብቻ ደስ ልብል ክዳን ምሕረት ለዓመት ኣለ ከዚ ዝለሎ ጭንቂ ፀበባ ሰላም ገይሩ ለዓድኽን ብሰላም ኣምፅኡ በተለይ ደቂ ጉልዓም ለለኽን ያው ኣብ ካሊእ ዓዲ ለለኽን ግን ብሰላም ይንገረና ዓድና ኣነ ምንም ክብለክን ኣይክእል ኮንግራ በላኒ እንታይ ገዜ መሲልክን ምድጃ ኣብዚ ኢለ እንታይ ኣብያትኒ እናረበሸትና ምድጃና መጎጎ ገዜ ደስ ዝብለካ ነገር ብቻ ግን ያው እስኪ ለመውላዕ ፀሓይ በላኒ እዞዝኒኣ ምድጃ መጎጎ ምስእቲ ኩሉ በቃ ሽክሽክ እያኢለኒ ክሽነየ ወዮ ቡና ብጣዕሚ ኢሉ ፍታ ኣነ በተለይ ቀትሪ በይነይ ትኾን ተለኹ ደስ ይብለኒ ያው ቡና ኣፍሊሕና ብቻ ኣብዚ ሓሙስ ሰዓቲ ኢለ ጸጥ እያለና ያው ስለለና ስቤዛ የድልየካ እዩ ክሽነይስ ያው ምሳሕና ለዚኣኒ ኣሰራርሕና ኢና ዋዛታት ይኹናያ ፍሮ ንድምፀይ ብጣዕሚ ይቅርታ ይብለኹ ዳሓና ፃኒሑ ሕስ የብለኒ ኣሎ ግን ድምፀይ ጥራሕ ይኾነ ያው ናሓመድ ንለዩና እንኳዕ ኣብዝሕክን ብጣዕሚ የለጠፍየ ይቅርታ ብጣዕሚ የለመስግን ኩሉ ግዜ ትጥይቃኒ ያው ፀቢባ ናበልኩ ኣነ ስርሐይ ሓድጊ ግን ግዴታ ክሰቲ ስለለለኒ ገዛ ምስ ኣፀራረኹሲ ላብ ናይ ክዳን ምሕረት ዓመት ምስራሕቲ እያ ተኾይ ቡና የሰትያ እንትሪኣ ኣለኸ ሚጣየ ምሳይ ተደላሊላ ክቐሊላት ንብላብሎ ሕደጋስቲ ማዕረድ ማዕረና ኮይና ኔናና ነለ በቃ ልብና ገበረት እያ ትኸድላ ምናምን ደስ ዝብለካ ነገርና ብጣዕሚ ደስ ይልኒ በእውነት እዚ ምሳሕና በላሊዕና ክንበልዕ እኒአና ኢልና ገፀይ ከይቀርየ ብጣዕሚ እየ በቃ ሪር ኢለኒ ኢኹም ወይ ሕሙን ስለዝኾነ ይመስለኒ ክነግረክን ኣይክእልን ፀሊመ ብቻ ግን ያው ኣብ ገዛ ለፍረዮ ስለዝኾነ ኩሉ ነገር ስርሕርሕ ኣቢልና ደስ ኢልና ውዒልና ሰንበት ማለት እዩ ያው
ናይ ኪዳነ ምሕረት ዝግጅት ምዝግጃይና ስለለይ ቀሪና ፓርቲቱ ፅባሕ ንለቀክን ኢና ማለት እዩ ደቂ መዳም ዓይነይለ ሮሞዳን እኳ ዓብፅሐክን ዘይበልክን ኣም ሶሪ እኳ ዓብፅሐክን ፅቡቕ ፆም ይግበረልክን ይርድአኒ እዩ ክንደይናይ ከም ደክም ሮሞዳን ግን በቃ ኣብ ስደት ከምኡ ስለ ዘሎ እግዚኣብሔር ኣምላክ ምሳኽን ይኹን ኣብ ጎንኽን ይቁም ክብለክን ይደሊ ማለት እዩ ያው እስካ መጨረሻ ተትሪኦ ደስ ይለኒ ምክንያቱ ንኣይ ስለ ዝጠቕመኒ ይኣትሰሞ ሓደ ሓደስ ብዙሕ ለይርዮ ሰብ እኒአና እንታይ ክንደይ ቀሪየክን ወላ ክድብረክን እንተሎ ከፍ ተብልክን ሕደጎ ምክንያቱ ንኣይ ስለ ዝጠቕመኒ ማለት እዩ ዞሮ ፋንድሻ ዘይቀሪ ነገር እዩ ዋላ ኣብ ክሽነ ኮፍ ኢልካ ፋንድሻ እዩ ናይ ገዛናና ኣብዚ ጓለይ እንታይ ትብል ኣላ መስትክን እስሞ ወይኒ ድዩ ግዛዕ ይልበሃል ዞሮ ናይ ኪዳነ ምሕረት ብርሽን ምናምን ኣረኽ እየ ሓፍቲ ከምለ ክካዕ ብርሽን ይኣር ኣለኹ ስራሕ ኣድርጊ ዋላ ቡና እናሰተኸኮ እስካ ምሸት ስራሕ እየ ምሸየ ግን ተፋናቲተ እየ እስካ ህዚ ማለት እዩ እዚ ያው ምሸት ኣለኹ ምክንያቱ ሮሞዳን ስለ ዝኾነ ማለት እዩ እና ደቂ ዓዲ ማዕረይ ኣይጨናነቓ ዓዲ ከመይ እኒኦ ገለ ኢልክን ያው ምስ ረእኹኖ ሰብስክራይብ ግበራለይ ላይክ ግበራለይ ኮመንትን ፀሓፋ ከመይ ቀኒኺ ምናምን ኢልክን ማለት እዩ ብጣዕሚ እየ ዝፈትየክን በእውነት ተገዲስክን ተኾንኪ ክጠፊ ኢኺ ምናምን ትብላኒ ቪድዮ ካብ ለቅቕ ወርሒ ገይረ እየ ላይቭ እኮ ከዚ ኣካባቢ 2 ሰሙን ገለ የቋሪፀዮ እኒኹና ብቻ ብጣዕሚ እየ ለመስክን በእውነት ተገዲስክን ተኾንኪ ኢኺ ምናምን ኢልክን ትፅሕፋለይ ኣሕዋተይ ማዕረይ ትፅሕፍለይ ብጣዕሚ እየ ለመስክን ያው ንእሽተይ ስለ ዝደበረኒ ከም ዘሎ ኩነታት ምንም ገይረ ሰብ ስለ ዝጨናነቕ ገለስ ምንም እዩ በቃ ለኾነ ነገር ክትለቅቕ ላይ ቀደስ ለይብለካና ኣነ ሰላም እየ እግዚኣብሔር ይመስገን ምዛ ጣፋጭ ምቅርቲ ጓለይ ማለት እዩ ናናጋ ቆንጆ ቪድዮ ንለቀልክን ኢና ቤተክርስትያን ግዴታ ያው ጾም ስለዝኾነ ንቐድስ ኢና ንለቀልክን ኢና ፓርት 2 ማለት እዩ ቡና ኣፍላሕ ኣቢለ ጋቢዘክን እኒአ ጎበዝ እየ ቡና እየፈላለይ ሕሰት እየ ኣይሓድገ ዋላ ሕሙና ኣነ ምግቢ ምናምን ምክንያቱ ክሰርሕ ስለልደሊ ሕሙካ ንዕርና በላዕኻ ኮንካ ምግቢ ወዲቕካ ኣይትወድቂ እምበር ብጣዕሚ ዋላ ገፀ ዕርይር ኢሉኒ ምክንያቱ ስለዝሕመኒ ማለት እዩ እና ደሕና ሁና ቡሩኽ ኪዳነ ምሕረት ይገበረልና ፅሩያት ብጣዕሚ እየ ዝፈትየክን ኣዝየ ሕምባሻና ምናምን ብኽዕ ኢላ እኒኣ